እቲ ሰብኣይ ኣብ ሊፍቲ ምስ ኣተወ ንነዊሕ ሰዓታት መብራህቲ ተጠፍኦ እዚ ኸይኣክል ከኣ ኣብ ደገ ዙምቢ ይጸንሕዎ። ሰላም ፍትዋት ተኸታተልቲ ከመይ ኣለኹም? እምበኣር ከስን ሎሚ ሒዝናልኩም መጺና ዘለና መደብ ፊልሚ ብ2017 ዝተሰርሐት ዘ ኢንድ ዘርእስታ ናይ ጣልያን ፊልሚ እያ። ነዚ ቻናል ሓደሽቲ እንተኾንኩም ከኣ ላይክ፣ ሼር፣ ሳብስክራይብ ብምግባር ቤተሰብ ክትኮኑ ንላቦ። እቲ ፊልም እንትጅምር ክላውዲዮ ቬሮና ዝተባህለ ናይ መኪና ደላላ ናብ ስርሑ እናኸደ ይጅምር። ክላውዲዮ ድማ ናብቲ ሪካርዶ ዝተባህለ ሽፌሩ ኸይዱ መኪና ድልው ምዃኑ ርኢ ኣቱ። ሪካርዶ ድማ መኪና ብዝግባእ ከም ዝተዳለወ ብምንጋር ጉዕዞኦም ትቕጽሉ ንርኢ። ጉዕዞኦም ምስ ጀመሩ ድማ እቲ መንገዲ ካብ ወትሩ ብዝተፈለየ መልክዑ ተዓጻጽዩ ይነበረ። እቲ መንገዲ ብምትዕጽጻው ክላውዲዮ ንእሽተይ ሓሪቑ። ነገር ግን እቲ ሹፌሩ ክላውዲዮ ንእሽተይ ከረጋግዑ ደልዩ ክላውዲዮ ድማ ነገራቱ ኸሳልጥ ደልዩ ፋይላት እናገለበጠ እንታይ ከም ዘሎ እናተገንዘበ ይኸይድ። ነገር ግን እቲ ናይ ሬድዮ ድምፂ ረብሽዎ ስለ ዝነበረ ኽጥፍኣሉ ይሓቶ። ሪካርዶ ድማ እቲ ዜና እኮ ይጠቕመካ ኢሉ እናቐለደ እቲ ናይ ሬድዮ ጣብያ ናብ ኢኮኖምያዊ ዝኾነ ሬድዮ ጣብያ ይቐይሮ። ኣብ መንጎቱ ወግዒ ክላውዲዮ ካብ ሳራ ስልኪ ይድወለሉ። ሳራ ማለት ናይ ክላውዲዮ ጸሓፊት እያ። ሳራ ድማ ዓማዊል ከም ዝመጹን ብዙሕ ከም ዝተጸበይዎን ትነግሮ። ንሱ ድማ ቁርሲ ክትቦምን ክተዘናግዖምን ከም ዘለዋ ነጊሩ ስልኪ ይዓጾ። ልክዕ ኣብቲ ኦፊስ ምስ በጽሐ ድማ እታ ኻልኣይቲ ጸሓፊት ሲልቫና ትበሃል ይረኽባ። ሲልቫና ካብቶም ጉጅለ ተጻወትቲ ጎልፍ ሓንቲ እያ። ንክላውዲዮ ድማ ምሶም ንኽሓብር ትዕድሞ። ንሱ ድማ ኣብቲ ጉጅለ ብሓንሳእ ክጻወቱን ክሓብርን ከም ዝደሊ ነጊሩ ብዛዕባ እዚ ከዓ ድሓር ብሰፊሑ ክዕልሉ ከም ምዃኖም ሕጂ ግን ኣኼባ ዝጽበይዎ ከም ዘለዎ ኣብ ውሽጢ ኦፊሱ ሰባት ነጊሩ ይፈላለዩ። ናብቲ ሊፍቲ ከዓ እናጎየ ኸይዱ ይኣቱ። ክላውዲዮ ናብቲ ሊፍቲ ምስ ኣተወ ሓንቲ ማርታ ትበሃል መሳርሕቱ ይረክብ። ማርታ ቅድሚ ሕጂ ብዙሕ ግዜ ድራር ዓዲመኪ ነገር ግን ኣይመጻኽን ሎማዓንቲ ግን ግድነት ክጋብዘኪእን ማይ ምሳሕ ሰዓት ንራኸብ ኢሉ ይቆጥራ። ነገር ግን ማርታ ድማ ኣብ ቀረባ ግዜ ከም ትምርዖን ቀለበት ከም ዝኣሰረትን ኢዳ እተሪኦ። ክላውዲዮ ግን ንሳ ክትምርዖ ምዃናን ቀለበት ከም ዝኣሰረትን ምንም ኣይመሰሎን። እኳ ዳስ ንባዕሉ ናይ 5 ዓመት በዓል ሓዳር ምዃኑን ጽቡቕ ሓዳር ከም ዘለውን እናተዛረበ ኣዝዩ ከም ዝፈትዋና ነገራ ነቲ ሊፍቲ ጠጠው ኣቢሉ ክስዕማ ይደሊ። ኣዝያ እውን ትቃለሶ። ነገር ግን ንሱ ጠጠው ከብል ኣይከኣለን። ሽዑ ንሳ ከዓ ሕራ ኢላ ፈቃደኛ ከም ዝኾነት ኣምሲላ ቀስ ኣቢላ ወቂዓቶ ካብቲ ሊፍቲ ወፂኣ ትኸይድ። ንሱ ድማ ከምኡ ጌራ ብምኻዳ ፍሽኽ ኢሉ እናጠመታ ነቲ ሊፍቲ ንላዕሊ ክቕጽል ይእዝዞ። ልክዕ ኣብቲ ግዜቲ ድማ ሰበይቱ ትድውል። እታ ሰበይቲ ድማ ኣብ ዜና ዝረኣየቶ ነገር ትነግሮ። ኣብ ዜና ዝረኣየቶ ከተማ ጽቡቕ ከም ዘየለን እቲ ከተማ ኣዝዩ ከም ተረባበሸ እውን ትነግሮ። ነገር ግን ንሱ ተበሳጭዩ ምንም ጸገም የለን ብምባል እቲ ብዝሓለፈ እኳ ጸባ ገዚእልክ ክመጽእ ከለኹ ከም ተባሂሉ ተዘሪቡ ነይሩ ነገር ግን ምንም ኣይተፈጠረን ይብላ። ኣብ መንጎ ዝዘረብኦም ድማ እቲ ሊፍቲ ጠጠው ይብል። ንሱ ከዓ ናይ ሓደጋ ግዜ መጸውዒ ይጥውቕ። ንሶም ከዓ ብሬድዮ ይዛረብዎ። ቁሩብ ክዕገሶምን እቲ ናይ ታሕተዋይ ክፍሊ ዝኾነ ብልሽት ገይሩ ከም ዘሎን ይዛረብዎ እሞ ንሱ ከዓ ሰፊሕ ናይ ኣኼባ ፕሮግራም ከም ዘለዎን ተለይሎም ክዕርዩሉን ይነግሮም። ክላውዲዮ ድማ ኣዝዩ ሓሪቑ ነቲ ናይ ኣላርም በተን እናነኽአ ሕርቃኑም ቁፅጻር ኣዊዎ ጻርጻር ይብል። ኣብዚ መንጎ እዚ ከዓ በቲ ሬድዮ ናይ ላዕለዋይ ክፍሊ ኣካል ናይታ ሊፍቲ እውን ከም ዝተባላሸወን ንዕኡ እውን ጸገንቲ ከም ዝተለኣኹን ይነግርዎ። ድሕሪ እዚ ከዓ ጃኬቱ ኣቐሚጡ ነቲ በሪ ክኸፍቶ ይከራኸሮ። እቲ ሓደ በሪ እኳ ተተኸፈተሉ እቲ ሓደ በሪ ግን ንምኽፋቱ ኣዝዩ ኣጸጋሚ ነይሩ። ክኸፍቶ እውን ኣይከኣለን። ሙሉእ ሰውነቱ ክወፅእ ኣይከኣለን። ስለዚ ድማ በታ ርእሶ ውፅኡ በቲ ሓንቲ ዝኸፈታ በሪ ንደገ እናረኣየ ክጽውዕ ይጅምር። ነገር ግን ወላ ሓንቲ መልሲ ዘይብሉ ስቂሉ ይጽውዕ ጸንሐ። ሓይሉ ክሳዕ ዝደክም ከዓ ምስቲ በሪ ተኸራኸረ። ነገር ግን ምንም ክመጽእ ወይ ዝኸፍት የለን ወይ ከዓ ክኽፈተሉ ኣይከኣለን። ኣብ መንጎ እዚ ስልኪ ካብ ሰበይቱ ይድወለሉ። ሓደ ፖሊስ ከዓ ንሰበይቱ ካብ ሓደጋ ከም ዘድሓናን ኣብኡ ምሳኣ ከም ዘሎን ይነግሮ። ደጊማ ከዓ ሰበይቱ እቲ ከተማ ዓብይ ነውፂ ገይሩ ከም ዘሎ ትነግሮ። ነገር ግን ንሱ ናብ መደቀሲ ክፍሊ ኣትያ በሪ ዓፅያ ስቅ ክትብል የእዝዛ። ልክዕ እዚ ኢልዋ ስልኩ ምስ ዓፀወ ናብ ኢንተርኔት ቀልጢፉ ይኣቱ። ድሕሪኡ ድማ ኣብ ኢንተርኔት ከተማ ዓብይ ነውፂ ገይሩ ከም ዘሎን ብዙሕ ሽግር ተፈጢሩ ከም ዘሎ እውን ይርዳእ። እዚ ከዓ መላዓሊኡ ካብ ናይ ላቦራቶሪ ስሕተት ምዃኑ ይርዳእ። ኣብ መንጎ እዚ ድማ ካብ ደገ ሓይለኛ ድምፂ ይሰምዕ። ታይቲ ድምፂ ኢሉ በቲ ንሽተይ ዝኸፈቶ በሪ ቅልቅል እንተበለ ከዓ
ሓንቲ መንእሰይ ሓገዝ ተሓቶ ንሱ ኸኣ ንኽሕግዛ ዘሎ ዓቕም ተጠቒሙ ብኢዳ ስሒቡ ክእትዋ ይፍትን ነገር ግን ብድሕሪኣ ዝኾነ ኣካል መጺኡ ስሒቡ ክወስዳ ከሎ ይርኢ እንታይ ዝኸውን ዘሎ ኢሉ ጽግዕ ኢሉ በቲ ዝኸፈቶ በሪ ክርኢ ክብል ከሎ ኸኣ ዞምቢ ዘሊሎም ይመጽዎ ደንጊጹ እንድሕሪት ኣብ ዝወደቐሉ ሰዓት ድማ እቲ በሪ ጸቢብ ብምዃኑ ክእትዎም ስለ ዘይክእል ገዲፎሞ ይኸዱ ንሱ ድማ ናፍቲ መጸውዒ ኣላርም ደጋጊሙ እንተጸውዐ እኳ ዝሰምዖ ወይ መልሲ ዝህቦ የለን ኣብቲ ሰዓት እዚ ካብታ ጸሓፊቱ ሳራ ስልኪ ይድወለሉ ኣብቲ ስልኪ ተመሲጡ ስለ ዝጸንሐ ድማ ከይሓሰቦ ናፍቲ ናይ ክፍቲ ዘሎ በሪ ይኸይድ ሓንቲ ዞምቢ ኸኣ ኢዳ ሰዲዳ ክሳዱ ተሓንቆ ዘሎን ዘየለን ሓይሉ ተጠቒሙ ኸኣ ካብ ክሳዱ ኢዳ ይፍልቅቆ እሞ ድሓር ከኣ እቲ ኢድ መደገፊ ዝነበረ ናይቲ ሊፍቲ ካብኡ ብምግንጻል ነታ ዞምቢ በቲ ሓጺን ቀጥቂጡ ይቐትላ ብደም ከኣ ጭምልቕልቕ ኢሉ ስለ ዝነበረ ካብተኡ ዝረኸቦ ማይ ሃይላንዲ ገጹ ይሕጸብ ነታ ዝሞቶት ዞምቢ ኸኣ ክሪኣ ውሽጡ ስለ ዘይፈቐደሉ በቲ ብረት ገይሩ ድሕር የብላ ናይታ ዞምቢ ደም ከኣ ናፍቲ ሊፍት እናኣተወ ስለ ዘሸገሮ ብወረቓቕቲ ገይሩ ነቲ ደም ክዓብሶ ይፍትን እዚ እናገበረን ከሎ እታ ቅድም ኢላ ደው ኢላትሉ ዝጸንሐት ጸሓፊቱ ሳራ ድንገት ቅልቅል ትብል በቲ በሪ ናብ ውሽጢ ክእትዋ ሃፍቶም ዞምቢ ክተመልጥ ከኣ ብዙሕ ክርክር ይገብር እዚ እናገበረን ከሎ ሓደ ዞምቢ ንዓኣ ንድሕሪት የውደቓ እሞ ንዕኡ ናብ ውሽጢ ኣትዩ ክበልዖ ይጽዕር እቲ ዞምቢ ኸኣ ንሳራ ሓኒቑ ይቐትላ ኣብዚ ሰዓት እዚ ክላውዲ ኣዝዩ ተጨኒቑ ክላውዲ ናብ ሰበይቱ ይድውል ናብ ሰበይቱ ምስ ደወለ ኸኣ እቶም ዞምቢ ንሰበይቱ እውን ከጥቅዕዋ ይፍትኑ ከም ዘለዉ ይግንዘብ ልክዕ ኣብቲ ሰዓት ከኣ ገና ዘረኡ ከይወድአ እቲ ስልኪ ይቋረጽ ንሱ ኸኣ እቶም ዞምቢ ከም ዝቐተልዋ ይርዳእ እሞ ኣዝዩ ይሓዝን በዚ ጉዳይ ኣዝዩ ስለ ዝተጨነቐ ኣብ ገጉል ሰርች ይገብር ከተማ ከመይ ከም ዘሎን ኩነታት ከተማን ምጽራይ ይጅምር ኣብቲ ከተማ ብዙሕ ሰብ ከም ዝሞተ ኸኣ ይግንዘብ ናፍቲ ዘለዎ ኸኣ ተደጋጋሚ ቶም ዞምቢ ይመፁ ነይሮም እሱ ኸኣ በታ ቀድሚ ኢሉ ዝወቕዓላ ዝነበረ ሓጺን ባናገበረ ይምልሶም ነበረ ክዕርፍ ኮፍ ኢሉ ኣብ ዝነበረሉ ሰዓት ከኣ እቲ ናይ ሊፍቲ መብራህቲ ሙሉእ ብሙሉእ ይጠፍእ ኣብቲ ግዜ እቲ ብደገ ኸኣ ተኹሲ ይሰምዕ እንታይ ዝተኹሲ ኢሉ ኸኣ በቲ በሪ ቅልቅል እንተበለ ማርሴሎ ዝበሃል ፖሊስ ይመጽእ እቲ ፖሊስ ከኣ ከም ዘይተነኸሰ ሪኡ ክሕግዞ ይፍትን ኣብቲ ሰዓት ከኣ ነቲ ፖሊስ ክነኽስዎ ይመጹ እሞ ንሱ ኸኣ በቲ ዝሓዞ ብረት ተኲሱ ይቐትሎም ክላውዲዮ ድማ ናይ ሊፍቲ ብልሽት ኣጋጢሞ ኣብኡ ከም ዘሎ ይነግሮ እቲ ፖሊስ ከኣ ልክዕ ላዕሊ ኸይዱ ኣስተኻኺሉ ክሕግዞ ከም ምዃኑን ከውፅኦ ከም ምዃኑን ቃል ኣትሉ ይኸይድ እቲ ፖሊስ ድማ ንምርኻብ ምእንቲ ክጥዕሞም ሬድዮ ሃሎ ሂብዎ ይኸይድ ከምኡውን ዓርሱ ዝከላኸለሉ ሽጉጥ ሂብዎ ይኸይድ እቲ ፖሊስ ከኣ ላዕሊ ኸይዱ ቁሩብ ምስ ዘንግዐ በቲ ዝሃቦ ሬድዮ ገይሩ ደጋጊሙ ይድውለሉ እንዳጸንሐ ከኣ በቲ ሬድዮ መልእኽቲ እንተለኣኸ መልሲ ዝምልስ ግን የለን ክላውዲዮ ድማ እቲ ፖሊስ እውን ከም ዝተበልዐ ሓሲቡ ኣዝዩ ይሓዘን ዋላ እኳ ተበሊዑ ኢሉ ይሕሰብ እምበር ክሳብ ሕጂ ከኣ ይፍትን እዩ ዘሎ ኣብቲ ግዜ ደጋጊሙ እኳ መልእኽቲ እናገደፈ እንተነበረ ድንገት ግን ናይቲ ሊፍቲ መብራህቲ ይበርህ ዋላ እኳ ደኣ መብራህቲ ይብራህ እምበር እቲ በሪ ግን ክኸፍት ወይ ክዓጾ ይከኣለን ክላውዲዮ ተጨኒቑ እናሃለወ እቶም ዞምቢ በቲ በሪ ቅልቅል በሉ እሱ ኸኣ ብፍጥነት በታ ማርሴሎ ዝሃቦ ሽጉጥ ንኹሎም እናተኮሰ ይምልሶምን ይቐትሎምን እቶም ዞምቢ ኸኣ ኣዝዮም ብዙሓት ስለ ዝነበሩ ተደጋጋሚ ይመጽዎ ንሱ እውን ብዘይ ምቁራጽ እናተኮሰ ንድሕሪት ይመልሶም ዋላ እኳ ደኣ እናተኮሰ ይምልሶም እምበር ነቲ ሞይቱ ኢሉ ተስፋ ዝቆረጸሉ ፖሊስ ግን መልእኽቲ ካብ ምልኣኽ ኣየቋረጸን ነገር ግን ክሳብ ሕጂ ምንም ዓይነት መልሲ ይረኸበን መልሲ ዘይረኸበ ምዃኑ ምስ ተረድአ ኸኣ ኣዝዩ ይሓዝን ተስፋውን ይቆርጽ እስካብ ሕጂ ዝቐተሎም ዞምቢ ብዙሓት ብምዃኖም ኣነ እየ ጌገኛ ዝብል ስምዒት ይስምዖ ብፍላይ ከኣ ክሳብ ሕጂ ዝቐትሎም ዝጸንሐ ዞምቢ መሳርሕቱ ብምዃኖም እዩ ናይ በዳልነት ስምዒት እናተሰምዑ እንዳሃለወ ኸኣ ካብቲ ሬድዮ ዝኾነ ድምፂ ይሰምዕ እቲ ድምፂ ድማ ናይ ኣውያት ድምፂ ነይሩ ንሱ ኸኣ እቲ ፖሊስ ከም ዝተወሰደን ከም ዝተቐተለን ርግፀኛ ይኸውን ስልኩ ልዒሉ ድማ ናይ ሰበይቱ ፎቶ ክርኢ ይጅምር ቅድም ኢሉ ሞይታ ኢሉ ዝሓሰባ በዓልቲ ቤቱ እያ ድንገት ከኣ ካብ ደገ ድምፂ ጥይት ተኹሲ ይሰምዕ እንታይ ኢሉ ቅልቅል ኢሉ እንተረኣየ ኸኣ ፖላዊስ እዮም ተውኻ ክጽውዖም ይጅምር
ነገር ግን ወላኳ ዓዊሉ እንተጸውዖም ዝሰምዖ የለን ኣዝዩ ተስፋ ይቆርጽ እሞ ትመዓልቱ እናመሰ ምስከደ በቃ ኣነ ዓርሰይ ከጥፍእ ኣለኒ ኢሉ ዓርሱ ከጥፍእ ይደሊ ዓርሱ ንኸጥፍእ ኣብ ዝተዳለወሉ ሰዓት ሓንቲ ዞምቢ ዘሊላ ትመጽእ እሞ ኢዳ ኣትያ ክትሕዞ ትፍትን ሕጂ እውን ንዕኦም ወላ እናረኣየ ናብ ኣፉ እትዩ ትሽጉጥ ዓርሱ ከጥፍእ ይደሊ መሊሱ ኸዓ ሕጂ እውን ዓርሱ ከጥፍእ ኣብ ዝደለየሉ ሰዓት ብላዕለዋይ ክፍሊ ናይቲ ሊፍቲ ዝኾነ ድምፂ ይሰምዕ ማርሴሎ እቲ ፖሊስ ብላዕለዋይ ክፍሊ ናይታ ሊፍቲ ከም ዘሎን ከፊቱ ክእትዎ ከም ዘለዎን ከዓ ይሕብሮ ናይቲ ሊፍቲ ላዕለዋይ ክፍሊ ከዓ ይኸፍቶሞ ንማርሴሎ ይእትዎ ማርሴሎ ከዓ ናብቲ ሊፍቲ ውሽጢ ከኣቱ ንዝደልዩ ዞምቢ በቲ ዝሓዞ ሽጉጥ እናቐተሎም ይጸንሕ ተረጋጊዖም ኮፍ ምስ በሉ ከዓ ማርሴሎ ኣብ እግሩ ከም ዝተወቕዐ ይርኢ ክላውዲዮ ድማ ነቲ ፖሊስ ምናልባት እዚ ፖሊስ ስለ ዝኾነ ሓበሬታ ይህልዎ እዩ ብዝብል እንታይ ተፈጢሩ እስካ ረዳእኒ ይብሎ ነገር ግን እቲ ፖሊስ ምንም ንሕና እውን ንፈልጦ ጉዳይ የለን ድንገት እዩ እዚ ንርኢ ዘለና ነገር ግን ኣብቲ ማሕበራዊ ሚድያ ከም ዝረኣናዮ እንተኮይኑ ናይ ሓደ ናይ ላቦራቶሪ ውፅኢት ስሕተት ከም ምዃኑ እዩ ዝሕበር ዘሎ ይብሎ ድሕሪ ደቃይቕ ከዓ ናብቲ ሽጉጥ ጥይት እናእተወ ከሎ ማርሴሎ ልክዕ ካብ ኣፉ ደም ምውፃእ ይጅምር ምክንያቱ ድማ ቅድም ኢሉ ማርሴሎ በቶም ዞምቢ ኣብ እግሩ ሓደጋ በፂሕዎ ስለ ዝነበረ ጽንሕ ኢሉ ናብ ዞምቢ ከም ዝቀየር ፈለጠ ካብኡ ከዓ ንክላውዲዮ ተኩስካ ቀተለኒ ቶሎ ኢልካ ይብሎ ክላውዲዮ ድማ ኖ እዚ ፍጹም ኣይከውንን እዩ ይብል ነገር ግን ማርሴሎ ቁሩብ ጽንሕ ኢሉ ናብ ዞምቢ ምቕያሩ ስለ ዘይተርፍ ዓርሱ ከጥፍእ ሽጉጥ ኣልዒሉ ዓርሱ ከጥፍእ ይፍትን ነገር ግን ክላውዲዮ ኣይትውዕሎን ኢኻ ብምባል ኣዝዩ ከራኸሮን ይቃለሶን እሞ ማርሴሎ ከዓ ሓሪቑ ብቦክሲ ይወቕዖ ልክዕ ካብቲ ፌንቲ ኮይንዎ ዝነበረ ምስ ተላዓለ ማርሴሎ ከመይ ከም ዘሎ ይሓተሞ ነገር ግን ማርሴሎ ኣብቲ ሰዓቲ ናብ ዞምቢ ተቐይሩ ስለ ዝጸንሐ ክሓንቆ ይዘልል ክላውዲዮ ካብቲ ሰዓት ካልእ ኣማራጽ ስለ ዘይነበሮ ተኩሱ ክቐትሎ ይግደድ ማርሴሎን ክላውዲዮ ናብቲ ዝቃለሰሉ ሰዓት ከዓ ፍንጣር ናይቲ ሽጉጥ ኣብ እግሩ ከም ዝወቕዖ ይርኢ እሞ ብከራባትኡ ኣልዒሉ ይኣስሮ ቁሩብ ጽንሕ ኢሉ ከዓ እቶም ዞምቢ ዳግም ይመጽዎ እሞ በታ ክፍተት ዘላ ከኣቱ ይፍትኑ ንሱ ድማ በታ ሽጉጥ ገይሩ ንኹሎም እናቐተለን እናባረረን ይጸንሕ ናበዝሑ ምስ መጹ ከዓ በቲ ናይ ማርሴሎ ዓብዪ ብረት ገይሩ እናተኮሰ ክቐትሎም ከባረሮምን ይሕዞ ነገር ግን እትትኩሰሉ ዘሎ ሽጉጥ ኣዝዩ ብርቱዕ ብምዃኑ ክትኩስ ከሎ ንድሕሪት እናወደቆ ይሽገር ደጋጊሙ ብዝተኮሰ ቁጽሪ ከዓ ሓደ ሓፂን ኣብ ድሕሪኡ ይቕበሎ እሞ ኣብ ርእሱ ይወቕዖ ድሕሪኡ ፌንቲ ይነቀል ድሕሪ ደቃይቕ ንቕሕ ኢሉ ከባቢኡ ክምልከት ጀመረ ነገር ግን ጸጥ ዝበለ ከባቢ ጸኒሕዎ እንታይ ኢሉ ርእሱ ኣውፅእ ኣቢሉ ክምልከት ጀመረ ኣብዚ ማእኸል እዚ ስልኪ ይድወለሉ ኣብቲ ናይ ማርሴሎ ሬሳ ከዓ እታ ስልኪ ነይራ ነቲ ሬሳ ብዝተኻእለ ዓቕሚ ኣድሒሩ ነታ ስልኪ የልዕላ እሞ ድሕሪኡ ዝደወለት ለከ ሰበይቱ እያ ኣብቲ ቅድም ኢሎም ዝተደዋወልዎ ከም ዘይሞተትን ብሂወት ከም ዘላን ትነግሮ እሞ ኣዝዩ ይሕጎስ ታፍቲ ሊፍቲ ንኽወፅእ ከዓ ብርትዐ ይረክብ እሞ ኣዝዩ ተስፋ ሰኒቑ ነቲ ሊፍት ምክርኻር ይጅምር ነቲ ሬሳ ስሒቡ ከዓ ነቲ ሊፍት ንኸይኽፈት ሒዝዎ ዝነበረ ሓፂን ብደገ ንዕኡ እንደምንም የላቕቆ እሞ ነቲ ሊፍቲ ከፊቱ ይወፅእ ማይ ከዓ ረኺቡ ገጹ እናተሓፀበ ጉዕዙ ይጅምር ልክዕ እናወፀ ከሎ ከዓ ኣብ ደገ እግሪ ዘየብላ እናተጎተተት ሓንቲ ዞምቢ ክተጥቅዖ ትመጽእ ኣብቲ ግዜ ክቐትላ ኢሉ በቲ ሽጉጥ እንተተኮሰ ነገር ግን እቲ ሽጉጥ ወዲኡ ጸኒሑ ድሕሪኡ ከዓ ብእግሩ ጨፍሊቑ ይቐትላ ከይዲ ጉዕዞ እናቐጸለ ናብቲ ጎደናታት ይወፅእ ልክዕ ናብቲ ጎደናታት ምስ ወፀ ከዓ ጸጥ ዝበለ ጎደናታት ተጸቢይዎ ኣብቲ ጎደናታት ከዓ ሬሳ ናይቶም ዞምቢ እዩ ነይሩ ልክዕ ኣብ ሓደ ሬሳ ምስ በጽሐ ከዓ ኣብ ሃይላንዲ ጸባ ይረክብ እቲ ጸባ ኣልዒሉ እናረኣየ ቅድም ኢሉ ምስ ሰበይቱ ዘዕልሎ ዝነበረ ብዛዕባ ጸባ እናዘከረ ሒዙላ ንኽኸይድ እናሓሰበ ከሎ ከዓ ሓንቲ ዞምቢ ድንገት ተስያ ክተጥቅዖ ትፍትን ነገር ግን ኣብ ርሑቕ ዝነበሩ ወታደራት ጥይት ተኩሶም ይቐትልዋ እቶም ወታደራት እውን ንክላውዲዮ ተኩሶም ንኽቐትልዎ ኣብ ዕላማ ይእትውዎ ኣብቲ ሰዓት ክላውዲዮ ጥዑይ ከም ዝኾነ ዓዊሉ ይሕብሮም ንሶም እውን ጥዑይ ከም ዝኾነ ሪኦም ናፍቲ ሰበይቱ ዘላቶ ናይ ስደተኛታት ካምፒ ይእትውዎ ፊልምና ኣብዚ የብቅዕ ብኻልእ ቪድዮ ክሳዕ እንምለሰኩም ሰሰናዩ ንምነየልኩም